ሰላም ሰላም ክቡራት ተኸታተልቲ ተጋሩን ኤርትራውያንን ብሓፈሻ፣ ሎማዕንቲ እውን ተመሊስና ኣለና። ጉድ እዩ፣ ጉድ እዩ። ና ሎማዕንትማ ሓንቲ ኣዶ ድሕሪ 30 ዓመት ምስ በኹሪ ወደን ተራኺበን ይብሉና ኣለዉ። ወይ ዝወደይ፣ ወይ ዝወደይ፣ ወይ ዝወደይ እንዴ ሓደ፣ ወይ ዝወዲተያ፣ ወይ ዝወደይ፣ ወይ ዝወዲተይ፣ ወይ ከምኡ ድማ ነሽነሽን ናብ መቐለ መፂኡ ምስ ቃሉ ተራኺቡ ኣሎ። ኣነን ቃሉን ደቂ ዝተፈላለየ ሃገር ኢና ኢልካዮ ሰብ ንዓና ርኢናሲ ብኸመይ ክኣምነና? ሓደ ሃገር ኢና። ካሊእ እውን ኣፈወርቂ ግርማይ ደብረፅዮን ህግደፍ እዩ፣ ሻዕብያ እዩ ይብለና ኣሎ። ደብረፅዮን ህግደፍ እዩ ማለት ድዩ ሕጂ? ዋ፣ ህግደፍ እዋ። ሓደ ሓውና ድማ ብዛዕባ ሰልጠነ ዝተዛረቦ ነገር ኣሎ። ተፈታዊ ሕጂ ሲ ንዓይ ነያ ድራር ዓዲምናስ እንታይ ገይሩ መስለካ? ኪሮስ ኣስፍሃ እውን ሓቀኛ እምበር ፖለቲከኛ ኣይኮንኩን ዝብል። ሓቀኛ እየ እምበር ፖለቲከኛ ኣይኮንኩን። እዚኣቶም እውን ካልኦትን ክንርኢ ኢና። ካሊእ ዓይነት ቪድዮታት እውን ኣለውና። እስኪ ካብታ ናይ መጀመርያ ብጣዕሚ ዝተመቸየትኒ ቪድዮ እኒኣ ግን ክጋብዘኩም። ደቂ ውቕሮ ኣይተኻእላን ይብሉና ኣለዉ፣ ቀዊጠን ኣለዋ። ንርኣዮ እስኪ። ክቡራት ተኸታተልቲ፣ ሕዚ ናብቲ ስሩዕ ምድላወይ ከሕልፈኩም። ኣብዚኣ እኒሁ ከዓ ኣሕዋትና እስኪ እንታይ ይገብሩ ኣለዉ፣ ሓቢርና ንርኣዮም። እወ፣ ይኣኽለኩም፣ ይኣኽለኩም፣ ይኣኽለኩም። ደሓን። ጉድ እኮ እዩ፣ ጉድ እዩ፣ ጉድ፣ ጉድ። እዋይ። ይኣኽለኩም፣ ይኣኽለኩም። ቤተሰብ፣ ዋ፣ በይዛኹም እዚኦምስ መደቀሲ ከለዎም ኢልኩም ዶ ትሓስቡ? ምስሩ መደቀሲ እኒኦዎም ድዩ? ናይ ባዕሎም ክላስስ ኣለዎም ዶ ይኸውን ኢለ ሓሲበ። ምኽንያቱ ኣብዚ ኩሉ ህዝቢ ሲ ከምዚ ዝኣክል ሰዓታት ይፅንሖ። እንታይ ኮይኖም ንዓናስ ኣይሓስቡልናን ድዮም? ዋ። ኧረ ኣሕዋት፣ ኣሕዋት፣ ኣሕዋት። ናብ ምንታይ ኢና ንኸድ ኣለና ኣይፈልጥን። ግን በቃ ያው እንታይ ክንብሎም ኮይና ይሞቸዮም። ምንም ኣይበሃልን። ሞኒካ ሓፍትና ከዓ ናይ ዕንዱ ሕድሪ ኣየዕብርን ኢላ ብማይክ መፅያትና ኣላ፣ ተፅምም ኣላ ሰብ ኣብ ላይቭ። እስኪ ንርኣዮ እንታይ ከም ዝበለት። ኣንታ ጉድ እዩ፣ ኣንታ ጉድ እዩ፣ ኣንታ ቤተሰብ። ወይ ጉድ፣ ሎማዓንቲ ሰንበት መዓልቲ በቃ ኣብ ሰሓቕ እዮም ከውዕሉና እኒኦ ኣንቶም ሰባት። እንታይ እዩ እዚ ነገር እዚ? ዋ፣ መን እዩ ዶ ማይክስ፣ መን እዩ ኣብ ላይቭ ተጠቐሙ ዝበሎም? ግዴታ ዝኾነሉ ሰዓት እኒኦ ድዮ እቶም ሰባት? ጸሚምና፣ ጸሚምና እኮ። እቶም ኣብኡ ዘለዉ ሰባት ግን ኣነ ዓቕላማት እዮም። ዓቕሎም ከየድነቕኩሎም ክሓልፍ ኣይደልን። ምኽንያቱ ካብዚ ላይቭ ክወፅእ ኣይከኣሉን። ሕዚ ከዓ ብጣዕሚ ደስ ዝብል ዜና እኒኦ። ሓንቲ ኣዴና ድሕሪ 30 ዓመት በኹሪ ውላደን ጠፊኡ ዝነበረ በኹሪ ውላደን ረኺበ ኣለዋ ኣብ ኢቢኤስ ማለት እዩ። እስኪ ናብኡ ከሕልፈኩም። ወይ ዝወደይ፣ ወይ ዝወደይ እንዴ ሓደ፣ ወይ ዝወዲተያ፣ ወይ ዝወደይ፣ ወይ ዝወዲተይ፣ ወይ ዝወዲተይ፣ ወይ ዝወዲተይ፣ ወይ ብዙየይ፣ ወይ ብዙየይ፣ ወይ ንበይኑ ዝወዲተይ፣ ኣይቀየም ድየ፣ ኣዲ ደርብያትኒ ደይ ትብሊ ድኻ፣ ኣዲ ውደርግምቲ ደይ ትብለኒ ድኻ፣ ኣነ ርግምትማ፣ ኣነ ርግምትማ፣ ዝወዲተይ፣ ዝወዲተይ፣ ዝወዲተይ። ኣደየ፣ ኣደየ፣ በቃ። በቃ፣ በቃ፣ በቃ። በቃ። ወይ፣ ወይ። በቃ፣ በቃ። ናይ ኣዶ ነገር ትርእይዎ ኣለኹም ኢኹም። መከራ እዩ ቤተሰብ። ውይ፣ ውይ፣ ዝወደይ። ናፍቆታቸውን እስኪ የልጃቸውን ደግሞ ይንገሩ። ብጣዕሚ ይናፍቕ እየ። ካብተን እታ ሓሙሽተ ኳስ ልውይ ብጣዕሚ ይናፍቕ። ቡን ቦታ ስለ ሳንኩ ዝጸገመኒ ሽግር ስለለኒ እዩ እምበይ እሱ ይፈቲ ልጄ፣ እሱ ይፈቲ። ከአምስቱም ልጆች ከአምስቱ ልጆቼ ግን እሱ ይናፍቀኛል። እሱ ይናፍቀኛል። ከሁሉም በላይ እሱ። ግን ጸግሙኒ። የመጀመሪያ ልጃቸው ነው። አዎ፣ የመጀመሪያ ልጅ። ቦኽራ እዩ። ተፈታዊ ሕጂ ሲ መጀመርያ ኣዴና እንኳዕ ምስ በኹሪ ወደን ኣጋጠመን ኣራኸበን ኢና ክንብለን ንደሊ። ያው ከቢድ እዩ፣ ብጣዕሚ ከቢድ እዩ። 30 ዓመት ዝኣክል ጠፊኡ ዝጸንሐ ወደን፣ ድሕሪ 30 ዓመት ሕዚ ምርኻብ ብጣዕሚ ዝገርም፣ ብጣዕሚ ከዓ ደስ ይብል። ይገርም እውን እዩ፣ ብጣዕሚ እውን ደስ ይብል ከዓ። ዝኾነ ኮይኑ እንኳዕ ኣራኸበን ምስ ወደን፣ እንኳዕ ኣተሓቋቆፈን ኣሰዓዓመን ኢና ክንብለን ንደሊ ቤተሰብ። እቲ ኣምሓርኛአን ግን ያው ሓሪፍ እዩ፣ ሓሪፍ እዩ። ሕዚ ከዓ ሓደ ሓውና ኣብ ሰልጠነ ቶክ ሾው ላይቭ መፅዩ። ድሓር ግን ክሪኦ ከሎ እዚ ነገር እዚ ወቒስዎ ኣሎ። ኣይ ደስ ኣይበሎን። እስኪ ንርኣዮ። ንዓይ ነያ ድራር ዓዲምናስ እንታይ ገይሩ መስለካ? ኣረ። ንሱ ኣብ ላዕሊ ሰቒሉ ብታ ፕሮፋይልስ ሰማያዊት ኣርማ ገይርስ ነታ ኤርትራ ካርታ ጽሒፉ ኣብ ትሕቲኡ ገይርዋ። ንዓይ ነያ ድራር ከዓ ብየማን ብጸጋም ኣቐሚጡ። ሕጂ ኣነ ኤርትራዊ ንሶም ከዓ ኣውራጃውያን ማለት እዩ። ንሶም ተመልከት ሕጂ እቲ ስካፌ ኣብ ልዕለና ዝፈጥርዎ። ኣነ ግን ኣእምሮኻ ኣንታ ሰብኣይ ንስኻ ማለት እዩ። ኣተሓሳስባኻ ከየድነቕኩልካስ ናበይ ወስ የለን። ካበይ ናበይ እዩ እዚ ነገር እዚ? ብምንታይ ኢኻ ሓሲብካዮ ኣታ ሓወይ? በስማም፣ በስማም፣ በስማም። ዋ፣ ክንዲ እዚ ንሕማቕ ክንዲ ንኸዶ ሲ፣ ክንዲ እዚ ንጽቡቕ ንኸዶ ተንኾን ነይርና ግን ቤተሰብ፣ ኣበይ፣ ዋ፣ ላዕሊ ሰማይ በጺሕና ምሃለና ብስሩ። ዝሓውና ግን ኣይትሰከፍ፣ ኣይትሰከፍ፣ ደሓን። ምንም ጸገም የብሉን፣ ኣጋጣሚ ዝተፈጠረ ነገር እምበር፣ እዚ ናኻልእ ኣይትውሰዶ ክብሎ ይደሊ። ኣፈወርቂ ግርማይ ከዓ ሕዚ ደብረጽዮን ሲ ህግደፍ እዩ ይብለና ኣሎ። እስኪ ንስማዓዮ። እሞ ደብረጽዮን ህግደፍ እዩ ማለት ድዩ ሕጂ? ዋ፣ ህግደፍ እዋ። ዓለም ቦሻዕ ግን ርግምቲ እያ፣ በእውነት፣ በእውነት ይብለኩም ኣለኹ፣ ርግምቲ እያ። በርገር እናበልዐት ሰብ ቅድሚ ኣፈወርቂ፣ ኣፈወርቂ ኣፉ ማይ መሊእዎ ትርእይዎ ኣለኹም ኢኹም ኣብዚ ቪድዮ ከም ዝረኣኹሞ ማለት እዩ። God have mercy upon us. ትሪኦ ኣለኻ ዶ ኣብቲ ዓይኒ? ሞርተዴላ ድዩ? ሞርተዴላ ኣይኮነትን። በርገር። በርገር ትፈልጥ ዶ? ጉዕ፣ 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 ጉዕ። ዋይ። ውይ። እንታይ ዝኸውን ጉዕ? ኣፊ ዓይነይ፣ ኣፊ ዓይነይ ጉዕ ኣየድልን። ግን እቲ ደብረጽዮን ህግደፍ እዩ ዝበልካዮ ነገር ግን ኣይተዋሓጠትልናን። እሞስ ኣብራህርሃልና። ካልእ ግዜ መጺኻ ኣብራህርሃልና። ቤተሰብ እዚኣ ተረዲኣትኩም ድያ? ተዘይተረዲኣትኩም የብራህርሃልና ወላ። ሕዚ ኸዓ ናብቲ ብጣዕሚ ደስ ዝብል ነገር ከሕልፈኩም። ነሽነሽ መቐለ መጺኡ ምስ ቃሉ ተራኺቡ ኣሎ። ምስ ቃሉ ሰናይ ግዜ ኣሕሊፎም ኣለዉ። እስከ ንርኣዮ ንእሽተይ። ቃሉን ደቂ ዝተፈላለየ ሃገር ኢና ኢልካዮ ሰብ ንዓና ርኢናሲ ብኸመይ ይከኣምነና? ሓደ ሃገር ኢና ንመስል። መልክዕና ሓደ እዩ። ቁሩብ ጭሕሚ ዶ ቁሩብ፣ ጭሕሚ ቁሩብ ይበልጸኒ ይኸውን። ኣብ ጭሕሚ ዋይ፣ እዛ ጭሕሚ እዚኣ፣ ዋይ፣ እዛ ጭሕሚ እዚኣ። ደሓን ናይ ጭሕሚ ነገር ሽግር የብሉን። ነሹ ዓይነይ፣ እንታይ ኣይንሕዘልካን። ኣብ ጀርመን ዳ ኾንካ ነቐሚጥካዮ። ኣብዚ ሲ ሓመድ ገለ ስለ ዘሎስ ከይረስሐካ ኢልካ ኢኻ። ኣብ ጭሕሚ ቁሩብ ይበልጸኒ፣ ወዲ ካልእ ዜጋ መስል ኣብቲ ጭሕሙ ማለት እዩ። እምበር ኣብቲ ሕብሩ ገለ፣ ወላ ኣብቲ ዳቢስታ፣ ተመሳሰልቲ ኢና። እስኩም ከዓ እዛ ዳቢስታ ከመይ እዩ? ዳቢስታ፣ መነጸር። ዳቢስታ፣ ዳቢስታ። ኣይ፣ ኖ፣ ኣውፀዮ። ኣነ ዓይነይ እቲ ላይት ግዛዕ ስለ ልሕመኒ እየ ዝጥቀሞ። ዳቢስታ ጽቡቕ ዓይኒ። ኣታ ቃሉ እዚኣማ ጽቡቕ ኣይገበርካን። ብመነጸር ገይሩ ባ ወዲ ሹቕ ባ ክመስለላ ነይሩ ነሽነሽ። በይንኻ መነጸር ክትገብር ተራእይካ። ከምዚኣ ፍቕሪ፣ ሰላም፣ ስኒት ይፍጠረልና። ትበሎ ሃዋህው ኩሉን ሰላም ይግበሮ። ኣሜን። ክብረት ይሃበለይ። ኩላኩም ቤተሰብና ኣብ ዘለኹሞ። ከም ዝረኣኹምዎ እዩ፣ ነሽነሽ መቐለ መፂኡ ኣሎ። እንኳዕ ሰላም መፃኻ ክንብሎ ንደሊ ነሽነሽ ሓውና። ካልኦትኩም እውን ልክዕ ከምኡ ፍቕሪ ሓዚልኩም ናባና ምፁ። ንቕበለኩም ኢና። ኣሕዋት እንዲና። ላቭ ዩ ደቂ ኤረይ። ሕዚ ኸዓ ሸላሲ ህግደፍ ዲኻስ ብርጌድ ንሓመዱ ኢሎም ኣማሪፆም ኣለዉ። እንታይ ከም ዝኾነ እስኪ ካብ ባዕሉ ንስማዕ። ሓመዱ ዲኻ ሻዕብያ በልዮ፣ ህግደፍ በልዮ ይብለኒ ኣሎ። መን እዩ? ሓደ ወዲ። ኣነ ሸላ ወዲ ማልያ ሕጋዊ ኤርትራዊ የብል እየ። ዛት እንታይ ግበራ? ለጋታ ወላ ሸቀጥ። ሕጋዊ ኤርትራዊ። ሕጋዊ ኤርትራዊ ኣለዉ እያ። ዛት። That's it። ኣብ ኩሉ ዓለም የለን ማለት እዩ። ብናታ ዓለም እዩ ዝነብር። ነጊረኩም። የስ። ሸላ ኣብ ኩሉ ዓለም የለን። ኣብ ናይ ባዕሉ ዓለም፣ ኣብ ቲክቶክ፣ ኣብ ላይቭ፣ ኣብ ገለመለ ብቻ እምበር፣ ኣብ ብርጌድ ንሓመዱ፣ ኣብ ህግደፍ ገለመለ የለን። ሕጋዊ ኤርትራዊ። ሙችኻ ባይዘወይ ሸላ፣ ብጣዕሚ ኢና ንፈትወካ። ኪሮስ እውን ሓደ ነገር ተናጊሩ ኣሎ። ካብ ኣንደበቱ እስከ ንስምዓዮ። መጀመርያ ሓቀኛ እየ እምበር ፖለቲከኛ ኣይኮንኩን። ኣነ ሓቀኛ እምበር ፖለቲከኛ ኣይኮንኩን። ፖለቲካ ኣይኮንኩን ዝዛረብ ዘለኹ፣ ተወዲበ ኣይኮንኩን ዝዛረብ ዘለኹ። ዝኾነት ውድብ፣ ዝኾነት ገለ መፂኣ ንዓይ ተዛረበትኒ የላን። እቲ ሓቂ ግን ይዛረብ ኣለኹ። ናይ ኤርትራ ጉዳይ ከዓኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን። ንሕና ኤርትራውያን ሽግር ዝበሃል ነገር የብልናን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን፣ ኣብ ቀበሌ ሓቂ የለን፣ ኣብ እንዳ ፖሊስ ሓቂ የለን፣ ኣብ ኩሉ ሓቂ የለን። ሓቂ ስኢንና፣ ተሳቒና፣ ተባሪርና፣ ተበታቲንና፣ ኣብ ፈቐዶ ሃገራት ተመጽወትቲ ኮይንና ተጸጊዕና ንነብር ኣለና። ሓቂ ቤተሰብ፣ ኪሮስ ዝብሎ ዘሎ ኣነሲ ሓቀኛ እምበር ፖለቲከኛ ኣይኮንኩን እዩ ዝብል ዘሎ። ትኣምኑሉ ዲኹም ኣይትኣምኑሉ? እዚኣ ንዓኹም ትምልከት። ጽሊም ዘይበትከላ ሃገር ይብለና ኣሎ እዩ። ቤተሰብ፣ እዛ ሓውና እንታይ እዩ ዝገብር ዘሎ? ኣነ ግን ሱቕ ኢሉ ምንቅስቓሱ ናይ ጥዕና ኣይመሰለንን። ናይ ጥዕና ኣይመሰለንን። ንእሸይ ጽላለ ገለስ ሓዊሱ ከይኾን እምበር፣ እቲ ባንዴርኡ ያው ኣይ ሪስፔክት ኣለኒ ነቲ ባንዴራ፣ ነቲ ካሊእ ነገር። እቲ ሰብኣይ ግን ደርፊ እውን ኣይብሉን፣ ሰብ እውን የለን ምስኡ። ሱቕ ኢልካ ምንቅስቓስ ከምዚ ሮቦት ነገር እዩ መሲልኒ። ሮቦት መሲልኒ እምበር ካሊእ ችግር የብሉን። እሞ እምበኣር ቤተሰብ፣ ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ተተመቺኩም ድማ ሳብስክራይብና ላይክ ምግባር ከይትርስዑ ኩላትኩም ተኸታተልተይ። ሰላም።